ሚካል። ብኮኸብ ተኸስተ። ሚካል። ኣብ መበል 19 ክፋል ደሓን ቀኒልና ተፈላሊና ነርና። እነሆ ምርኻብና ኣኺሉ ኣብ መበል 20 ክፋል ድማ ተራኺብና። ሰላምን ጥዕናን ዝሰፈኖ ቅነ ቀኒኹም ክትኮኑ ብምምናይ ኢና መበል 20 ክፋል ዛንታና ናባኹም ከነብላ። ንምዝኽኻር ግን ኣብ ዝሓለፈ 19 ክፋል ዛንታና ስድራ ሚካል ብኩነታት ሚካል ከም ዝተበሳጨውን ንኣቦኣ ደዊሎም ድማ ኣብ ዝሓፀረ ግዜ ክመጽእ ከም ዘለዎ ከም ዝተዛረብዎ፣ ኣብዚ ግዜ እዚ ዓባያ ንማይጨሎት ክትወስዳ ኣብ መደብ እንከላ ድማ ዳንኤል እዚ ሕማማ ብሕክምና ጥራይ ክፍወስ ስለ ዘለዎ ቅድም ሕክምና ክንፍትን ኢና ከም ዝበላ፣ ተመስገን ድማ ሳላ ዮሱፍ ዓርኩ ካብ ምሕሳብ ከም ዝተቆጠበ፣ ቴድሮስ ምስታ ኣፍቃሪቱ ኣብ ሆቴል ሓዲሩ ሰብ ዝርከብ ኣለኒ ኢሉ ንግሆ ወፂኡ ናብ ኣባሻውል ምስ ከደ ቆልዑ ልኢኹ ንጨጎራ ከም ዝፀውዖን ኣብ ጨርሒ ድማ ከም ዝጋበዞ፣ ኣብዚ ግዜ እዚ ሓንቲ ነፀላ ዝገበረት ምስ ክልተ ሰባት ኣብ ጎኒ ቴድሮስ ኮፍ ከም ዝበሉን ንቴድሮስ ድማ ኣብ ትሕቲ ቀይዲ ከም ዘእተውዎ፣ ኣብ መወዳእታ ድማ ታደሰ ሓዊ ቻንቹ ስድራ መጺኦም ስለ ዝነበሩ ክትምርዓዊ ኢኺ ከም ዝበላ ንሳ ከም ዘይተቐበለቶን ኢና ተኸታቲልና ነርና። መበል 20 ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ኣብ ዓለም ህይወት ብምርጫ እያ ትንበር። እቲ ንሳ እትህበካ ዕድላት በቲ ንስኻ ትደልዮ ዘይኮነ በቲ ንሳ እትደልዮ እዩ ዝቕለስ። ህይወት 90% ከመይ ተቐቢልካያ ክትከውን እንከላ 10% ከመይ ሰሪሕካያ እያ። ኣብቲ ንሳ ትህበካ ምቕባል እዩ ዘድልየካ። ኣሚንካ ምስ ተቐበልካ ድማ ጻዕርታት ተካይድ። ናብቲ እትደልዮ ዘለኻ ክትበጽሕ ይኹን ንኽትረኽቦም። ሚካል ተመስገን ምእሳሩ ኣይተቐበለቶን። ኣይተቐበለቶን ጥራይ ዘይኮነ መኣዝና ኣስሒትዋ ኣሎ። ኣብታ መደቀሲኣ ኮይና እያ ሽጋራ ተትክኽ ዘላ። ክንደይ ግዜ ሽጋራ ከተምጽእ ኢላ ምስ ወጸት ናብ ሻድሻይ መደበር ፖሊስ ከይዳ ብኣባላት ፖሊስ ናብ ገዝኣ መጽያ ኣላ። ነዚ ዝተዓዘባ ዓባያ ንውዳሴአን ሽጋራ ዝልእከኣ ወደን ሎሚ ምሸት ክኣቱ እዩ። ሚካል ንዓባያን ንውዳሰን ብሓይሊ ደፊኣተን ማዕጾ ከፊታ ወጸት። ናብ ሻድሻይ መደበር ፖሊስ ድማ ኸደት። ነታ ናይ ክልቲኦም ስእሊ ዘለዋ ፍሬም ሒዛታ ነበረት። ኩሉ ኣብቲ ከባቢ ዝነብር ህዝቢ ንሚካል ብሰንኪ ፍቕሪ ኣእምሮኣ ከም ዝሰሓተት ፈሊጥዋ እዩ። ሕልንኡ ዘይገብረሉ ዳንኤል ልዕሊ ዝኾነ ሰብ ጾር ናይዞም ክልተ ፍቑራት ኣብኡ እዩ ወዲቑ ዘሎ። እሞ ዘይተጸበየ ለውጢ ምስ ተፈጥረ ንስለ ጽቡቕ ኢሉ ዝሓስቦ ካልእ ነገር ኣስዒብሉ። ተጻዋርነት ስለ ዘለዎ ግን ጌና ይቃለስ ኣሎ። ዳንኤል ኣስካል ኣስካላ ደይቡ ምስ ወደአ ኣብ ላዕሊ ማለት እዩ ንሚካል ኣብ መንደቕ ተጸጊዓ ኩርሚላ ሽጋራ ወሊዓ እናሰሓበት፣ ከምኡ እውን ቻንቹ ምስ ያፌት ካብኣ ቁሩብ ርሕቕ ኢሎም ተዓዘበ። ንቻንቹ ኣጸቢቑ ስለ ዝፈልጣ ኣይጋገያን፣ ንያፌት ግን ርእይዎ ኣይፈልጥን እዩ። ኣብ መንጎ ክልቲኦም ዘሎ ሓሳብ ስለ ዝፈልጥ፣ ብዝያዳ ግን ነታ ኣብ ሕማቕ ኩነታት ወዲቓ ዘላ ሚካል ካብቲ ቦታ ክኣልያ ስለ ዝወሰነ ናብ ቻንቹ ብምኻድ ሰላም ድሕር ምባል፣ "ቻንቹ ሓቀይ?" በላ። ያፌት እውን ሰላም በሎ። ንሳ ምዃና ምስ ገለጸትሉ፣ "ኣብፂሐያ ክምለስ እየ እሞ ከዘራርበክ ደልየ ነይረ፣ ይጥዕመክ ዶ ይኸውን?" በላ ዳንኤል። ቻንቹ ከም ዝጥዕማ ምስ ሓበረቶ ናብ ሚካል ገጹ ኸደ። ኣብ ጥቓኣ በጺሑ፣ "ሚካል" ኢሉ ምስ ተዳህያ ሚካል ሃንደበት ሓፍ ብምባል ንዳንኤል ብኽልተ የእዳዋ ብምድፋእ ብጉያ ኸደት። ዳንኤል፣ "ሚካል፣ ኣቲ ሚካል!" እናበለ ኣሰራ ሰዓበ። ቻንቹ ምስ ያፌት ከምኡውን ዋርድያ ናብቲ ደንደስ ክዕዘብዋ ቅርብ በሉ። ሚካል የማነ ጸጋም ከይጠመተት ማርሻ ቤዲ ወሪዳ ጽርግያ ክትሰግር ክትብል ብላዕሊ ዝመጸት መኪና ኣላሂማ ገደፈታ። ዳንኤል ርእሱ ሒዙ ደው በለ። ሚካል ኣብ ጽርግያ ተዘርጊሓ ወደቐት። ዋና መኪና ናብ ሚካል ዘላቶ ጎየየ። ኣብቲ ከባቢ ዝነበረ ህዝቢ ንእለቱ እዩ ተኣኪቡ። ካፒተን መሓሪ ኣብ ላዕሊ ጎኒ ቻንቹ ኮይኑ ይዕዘብ ነበረ። ያፌት ብኹነታት ሚካል ብዙሕ ክሓስብ ጀመረ። ካፒተን መሓሪ እናጎየ ወሪዱ ኣብ ማእከልቲ ህዝቢ ኣተወ። ብህይወታ ከም ዘላ ዘረጋገጸ ዳንኤል ታክሲ ብምጽዋዕ ናብ ሆስፒታል ሓሊበት ወሰዳ። ፖሊስ ትራፊክ መጺኡ ዘድሊ ቅጥዕታት መሊኡ ኸደ። ንሚካል ናይ መኪና ሓደጋ ከጋጥማ ከሎ ኣቦኣ ክብረ ኣብ ኣብ ጉዕዞ እዩ ነይሩ። ብኩነታት ጓሉ ተሸጊሩ እዩ ኣፈርክቡ ኮይኑዎ ዝመጽእ ዘሎ። ናይቲ ኣብ ኣሜሪካ እንከላ ዝለመደቶ ወልፍታት ሓሽሽን ሽጋራን ከይኣኽሎ ኣእምሮኣ ስሒታ ተጸሊላ ተወሲኽዎ ክብረ ኣብ ኣብ ዓቢ ውጥረት ኣተወ። መጽሓፍ ከንብብ ዝጸንሐ ካቦ ናይታ ካሜራ ሰዓት ናይ ኢድ ምስ ረኣየ ነታ መጽሓፍ ኣብ ትርኣሱ ኣቐሚጡ ክልተ እዳዉ ብምጥቃዕ "ድራር ድራር" ኢሉ ሓፍ በለ። ኣብዚ ግዜ እዚ ተመስገን ኣይነበረን። ናብ መርመራ ኣትዩ ነበረ። መስፍን ካብ ቤት ፍርዲ ተመሊሱ ነበረ። ኩሎም እሱራት ንድራር ተቐረቡ። "ንተመስገን ኣብ ስኳዴላ ትርፉሉ" በለ ካቦ። ድራር ተበሊዑ ምስ ተላዕለ ነናብ መደቀሲኦም ኣበሉ። ቅድሚ ናብ መደቀሲ ምኻዶም ግን ነቲ ኮቦርታታትን ነቲ መሬትን ኣጽረይዎ። ካቦ ዝኣተወ ባናና ስለ ዝነበረ ንኹሎም እሱራት የዝረሎም ነበረ። ዝተረፈ ድማ ንምዝንጋዕ ተባሂሉ ተቐመጠ። ዮሱፍ ምስቶም ኣብ ጎኑ ዝድቅሱ ኣብርሃለይን መስፍንን ክብብ ኢሉ የዕልል ነበረ። ዕላሎም ሰሓቕ ዘለዎ ዋዛ እዩ ነይሩ። ዮሱፍ እዩ ዘዕልል ዘሎ። ብዛዕባ ኣብ ስኩል ላይፍ ዝነበሮ ህይወት እዩ ዘዘንቱ ዘሎ። ንሱ ሕሉፍ ህይወቱ ዘኪሩ ከዕልል ብጣዕሚ እዩ ደስ ዝብሎም። "ስኩል ላይፍ ኬፍ ኣለዎ በጃኻ" በለ የሱፍ ሽጋራ እናወልዐ። መቸም የሱፍ ዕላሉ መሳጥነት ኣለዎ። ዘረብኡ ቀጸለ። "ሓደ መዓልቲ ከገርመኩም ንግደት ናይ ማይ ተመናይ ኣብ ንኣረጋዊ እዩ ነይሩ። ሽዑ ናይ ምሸት እየ ዝመሃር ነይረ። ምስ ጀምዓ ደቂ ገዛውትና ናብኡ ንኸደልኩም። ኣብኡ ሰጊጋ ካብ መብላዕካ መሪሳ ካብ ምሽራብካ ሽርብ ውዒለ ናይ ምሸት ትምህርቲ ኣትወልኩም። ቀዳመይቲ ፐሬድ ናይ ዓረብያ ነይራትና። ኣብ ጸግዒ ኮፍ ዝብል ነይረ። መምህር ይብለካ ኣብ ሰሌዳ ጽሕፍ ጽሕፍ ኣቢሉ ንዓይ ይብለካ ኢንታ ኣኽር ቅራእ ይብለኒ። ሓውኻ ኣና ማዕርፍ ይብሎ ኣለኹ ኢለ ኢንታ ማታዕርፍ ይብሎ። መምህር ይብለካ ፈኽፈኽ ኢሉ ኣይረስንን። ኣብ ጥቓይ ቀሪቡ ኣጥላዕ ኣጥላዕ ባራ ይብለኒ። ክወፅእ ከለኹ ሃንገፍ ይብሎ። ሸረብታ ተማም ኣሽፈክ ይብለኒ። ምስ ዩኒቲ ደር ተዘራሪቡ ስጉጉኒ በሎም። ኣብዚ ግዜ እዚ ማዕጾ ገልጠምጠም ኢሉ ተኸፍተ። ተመስገን ኣተወ። ነቲ ኣብ ስኳዴላ ዘትረፍሉ ድራር ሃብዎ። ተመስገን ክልተ ኩላሶ ምስ በልዐ በቃ ኣይበልዐን። ናብ ማኣዲ ዕላል በዓል ዩሱፍ ከይዱ ኮፍ ኢሉ ተጸንበረ። ዕላል በብተራ እዩ። ዘይክእል እንተኾይኑ ደርፊ እዩ ዝደርፍ። ዮሱፍ እዩ ኣወሃሃዲ ዘሎ። ንኣብርሃለይ እውን ኣዘዞ። ኣብርሃለይ ግን ዕላል ስለ ዘይክእል ጽቡቕ ኣሰናቢል ኮሎኪዮና ስቓይ ወዲናዮም ስድራ ቤትና ንኣሽቱ ኣጋዱ ምስ ህድሞና ስቓይ ወዲናዮም ስድራ ቤትና ምናዳ ምናዳ ታ ዓባይ ጻሕልና ምናዳ ምናዳ ታ ዓባይ መሶብና ኣደይ ክትቅርባ ትረኣየንላ እናበለ ደሪፉ ወደአ። ኩሎም ኣጣቕዕሉ። ስዒቡ ንኽዕልል ብየሱስ ዝተኣዘዘ መስፍን እዩ ነይሩ። ተመስገን ገና ኣብቲ ሙዳይ ኣተወን ዘሎ። ኣብ ግዜ መርመራ ምስ ካፒተን መሓሪ ዝተዘራረቦ ኣብ ሓንጎሉ ይመላለስ ነበረ። መስፍን ድሮ ዕላሉ ጀሚሩ ነበረ። ያ ጀምዓ፣ ብዛዕባ ሓንቲ ብልጥ እየ ከዕልለኩም። ከምኣ ዓይነት ኣብ ሙሉእ ኤርትራ ኣይኮነን፣ ኣብዛ ኩሉ ዝርከባ ኬፍ ዘለዋ ከተማ ኣስመራ ከማን ኣይትረክብን ኢኻ ኢሉ ሽጋራ ወልዐ። ተመስገን ቁሩብ ሓንጎሉ ስርቕ በለ። መስፍን ዕላሉ ቀጸለ። ካብ ኣሜሪካ እያ መጽያ። ሓደ መዓልቲ ዋርሳይ ኣትየ ማሪዋና እናሰሓብኩ ከለኹ እያ ካብታ ማሪዋና ከስሕባ ትሓተኒ። ክገርመኩም ምስ ብዙሓት ኣዋልድ ዘይረት ትርጉም ማሪዋና ብፍጹም ዘይፈልጦ እየን ዘለዋ፣ ኣብ ኣስመራ ማለት እዩ። እዚኣ ግን ብሽታ መጽያ ኣስሕበኒ ትብለኒ። ጓር ርኢ ምስ ኣበልክዋ ኣደይ ማርያም እያ ትመስል። ኣነ ኸዓ ኣብቲ ግዜ እቲ ኬፍ ትህበኒ ጉሩሽ መዓት ስለ ዝነበረኒ ነዛ ጓል ሒዝያ ይሓድር፣ በዚኣ ኢና ንላለ ኢሉ ሽጋርኡ ስሕብ ኣበለ። ሰለስቲኦም ማለት ዮሱፍ፣ ተመስገን ከምኡውን ኣብርሃለይ ኣብ ዲቕ ዝበለ ተመስጦ ኣተዉ። ኩነታቶም ዘስተውዓለ መስፍን ኩርዓት እናተሰምዖ ዕላሉ ከውሕዞ ጀመረ። ብድሕሪ እዚ ምዛ ጓል ጅዋ ንኸውን። ንሳ ውልፍቲ ናይ ሓሽሻ ነይራ። ክልተ ግዜ ናብ ባፅዕ ከይድና ኣለና። ኣብ ሴክስ እሞ ካልእ ነገር እያ። ደቂ ኣምሓረ፣ ከረን፣ መንደፈራ ብጉርሻ ወሲዳትኒ። ኣነ ማሪዋና ንናይ ባኮ ክርቢት 150 ዓዲገ፣ ንዓ ግን 500 ይብላ ነይረ። ንሳ ዕላማኣ ንሱ እዩ ኢሉ ሓዳሽ ሽጋራ ወልዐ። ዘረብኡ ቀጸለ። ተመስገን ኣብ ዕሙቕ ዝበለ ዛንታ ኣተወ። ስምዒታዊ እዩ። ስምዒታዊ ማለት ከኣ ደንጋጽ ዓይነት ባህሪ ዘለዎ ሰብ እዩ። ኣስተማቓሪ ራህራህ ፍጥረት። ኬፍ ዘለዋ ኣይትረኣይዋ። ስድራ ኣብ ኣሜሪካ እዮም ዝቕመጡ። ሓደ መዓልቲ ቆጸራ ነይርና፣ መኪና ኣላታ፣ ጻዕዳ ሕብሪ ዘለዋ ቶዮታ ኮሮላ። ኣብ ቦታ ቆጸራ መጺኣ ይብለልካስ ናብ ገዛ ትወስደኒ። ሰብ ዝበሃል ኣይነበረን። ሰዓት 7 ናይ ምሸት እዩ ነይሩ። ድራር በሊዕና፣ ጓለያት ዊስኪ ኣምጺኣ ትኸፍት። ማሪዋና ስለ ዝነበረኒ ኬፋት ጀሚርና። ኣይጸንሐትን፣ ቀልባ ተጥፍእ። ናብ ዓራት ወሲደ የበሃህላ። ብድሕሪኡ ሓንቲ ካዛ ቦርቶ ዝረኣኽዋ ነይራ፣ ከፈትን ተበልኳስ፣ እዚ ዘይበሃል ገንዘብ፣ እዚ ዘይበሃል ወርቂ ይጸንሐኒ። ሓውኻ ንኹሉ ሒዘዮ ባው፣ ብድሕሪኡ ረኺበ ኣይፈልጥን እየ ኢሉ መስፍን ሽጋራ ወልዐ። ተመስገን ነዛ ጓል ዝፈልጣ መሰሎ። ኩሉ ዝተዛረቦ ዘረባ ተንኪፍዎ እዩ። ግን ንሳ ትኹን ኣይትኹን ከረጋግጽ ኣለዎ። እንተኾነ መስፍን ዮሱፍ ቀዲምዎ፣ "መን ኢኸ ሽማ?" ኢሉ ሓተተ። "እዋእ፣ መልክዓ ጽብቕቲ፣ ስማ ጽቡቕ፣ ሚካል ክብረኣብ እያ ትበሃል" በለ መስፍን። ተመስገን ርእሱ ከሕምሞ ጀመረ። እታ ካብ ልቢ ዘፍቅራ ሚካል እያ ምስ መስፍን ዝተባህለ ዝዓንደረት። የእምሮ ተመስገን ናብ ድሕሪት ተመልሰ። ሽጋራ ክትሰቲ ርእየያ ዝበለቶ ቻንቹ ኣብ ሓሳቡ ደወለ። ምስ ዳንኤል ዘለዋ ርክብ እውን ቁርዒ ከም ዘይኮነ ተሰወጦ። ካብታ ናይ ዕላል መኣዲ ተሲኡ ናብ መደቀሲኡ ኸይዱ ኣብ መንደቕ ጽግዕ በለ። "ንጓል ዝኣመነ ማይ ከም ዝሓቖነ" በለ ብውሽጡ። ነታ ሓንቲ ግዜ ኣብ መኪና ምስ ደየበ ሽጋራ ዝጨነወላ ኣጋጣሚ እውን ዘከረ። ንኹነታት ተመስገን ዘስተውዓለ ዮሱፍ፣ "ዋ፣ እንታይ ደኣ ደሓን ዲኻ?" "ደሓን ዮሱፍ፣ ቁሩብ ተጸሊእኒ ኣሎ" በሎ ተመስገን። መልክዕ ሚካል ኣብ ቅድሚ ዓይኑ ቅጅል እናበሎ። ሰራቒ ተባሂሉ እዩ ተኣሲሩ ዘሎ። ሰራቒ ግን ብዕድል ኣምላኽ መን ምዃኑ ፈሊጥዎ ኣሎ። ከምቲ ኣብ ሕማቕ ጽቡቕ ኣሎ፣ ኣብ ጽቡቕ ከኣ ሕማቕ ኣሎ ዝበሃል እዩ ኮይንዎ ንተመስገን። ተመስገን ምስ ገዛእ ነብሱ ኣብ ምጉት ኣተወ። ንመስፍን ኣብዚ ግዜ እዚ ብዛዕባ ስርቂ ክትዛረቦ ዘሕፍር ነገር እዩ። ምኽንያቱ ብቕትለት እዩ ተኣሲሩ ዘሎ። መስፍን ንተመስገን ኣይፈልጦን እዩ። ተመስገን ገና እቱ ምስ በለ እዩ ወቓሕ ኢልዎ ነይሩ። ነታ ናይ ዘለኣለም መናብርቲ ክትኮኖ ዝተመነያ እዩ ፈቐዶ ባጽዕ፣ ከረን፣ መንደፈራን ደቀምሓረን እንዳወሰደ ዘውጽኣ ነይሩ። ሚካል ብየማናይ ጎና ጎንጺ ኣጋጢምዋ ኣብ ደሓን ኩነታት እያ ዘላ። ኣብ ሆስፒታል ሓሊበት ኣብ ወርዲ እያ ደቂሳ ዘላ። ዓባያ ምስ ውዳሴ እየን ዝሕልዋኣ ዘለዋ። ዳንኤል መጺኡ ኩነታታ ካብ ምፍላጥ ዓዲ ይወዓለን። ክብረኣብ ኣስመራ ኣትዩ ነበረ። ኣብቲ እዋን እቲ ዝኣተወሉ ሰዓት ሓንቲ ክገብር ዝኽእል ኣይነበረን። ምስ ወላዲቱ ኣብ ገዛ ምስ ተራኸበ ኣዲኡ እየን ኩሉ ዝርዝር ኣቢለን ዝነገረኦ። ጠንቂ ሕማም ሚካል ዋላ ክፈልጥኦ ከም ዘይከኣላ ድማ ገለጻሉ። ንጽባሒቱ ክብረኣብ ምስ ሙሉእ ተርባጽ ምስ ወላዲቱ እዩ ኣንጊሁ ካብ ገዛ ወጺኡ። ኣብ ሆስፒታል ምርኣይ ሕሙማት ሰዓት 8 ናይ ንግሆ እዩ ዝጅምር። ክብረኣብን ወላዲቱን 7:30 ኣብኡ በጽሑ። ኣብ ኣፍ ደገ ሆስፒታል ሓሊበት ብዙሕ በጻሒ ጸንሖም። ክብረኣብ ካብ መኪና ወሪዱ ኣብታ መኪና ተጸጊዑ ክልተ ኣእዳዉ ኣጣሚሩ ይዕዘብን ይሓስብን ነበረ። ናይ ከተማ ቀያሕ ኣውቶቡስ መጺኣ ደው በለት። ዳንኤል ወረቓቕቲ ሒዙ ካብኣ ወረደ። ነታ መኪና ምስ ረኣያ እታ ሚካል ትሕዛ ዝነበረት ምዃና ፈለጠ። ነቲ ኣብኣ ተጸጊዑ ዝነበረ ጉልቡት ማእከላይ ዕድመ ዘለዎ ጸጉሩ ጽዑቕ ኮይኑ ከቢቡ ዝተኸርከመ ግን ኣይፈልጦን እዩ። ግን ንሚካል ከም ዝመስል ኣይሰሓቶን። ኣብታ ውሽጢ መኪና ኮፍ ኢለን ዝነበራ ሰበይቲ ምስ ረኣየ ብርግጽ ኣቦኣ ክኸውን ከም ዘለዎ ደምደመ። ዳንኤል ብዛዕባ ሚካል ተዘራሪቡ ክሰምዖ ዝኽእል ሰብ ኣቦኣ ምዃኑ ብሓሳቡ ወድኦ። ምስ ዓባያ ይኹን ቤተሰባ ክሰማማዕ ዝከኣል ኣይኮነን። ናብ ክብረኣብ ብምቕራብ ድማ፣ "ሰላም ኣቶ ክብረኣብ ሓቀይ?" "የስ፣ ኣይፈለጥኩኻን፣ መን ኢኻ?" በሎ ክብረኣብ። ኣዲኡ ንዳንኤል ስለ ዝረኣየኦ፣ "ኣንታ ብሩኽ ወደይ?" በልኦ ኣብ ውሽጢ ኮይነን። "ኣደይ፣ ንዓኽን ምስ ረኣኹ እንዴ እዚ ክብረኣብ ክኸውን ኣለዎ ኢለ ሰላም ዝበልኩ" በለን። ሰዓት ምእታው ስለ ዝጀመረ ሰለስቲኦም ናብ ውሽጢ ቀጽሪ ሓሊበት ኣተዉ። ኣብ ወርዲ ኤ በጺሖም ኣተዉ። ሚካል ኣብ ዓራት ኮፍ ኢላ ሽጋራ ተትክኽ ነበረት። ጸማልያ መሲሉ ገጻ፣ ጸጉራ በንጨርጨር ኢሉ፣ ክዳውንታ ደጊሉ፣ እቲ ዕምባባ ዝመስል ኣካላታ ተበላሹ ምስ ረኣየ ክብሪ ኣብ ንብዓት ጸረር ኣበለ። ካብ ጅብኡ መሃረብ ኣውጺኡ ድማ ደረዞም። "ሚካል ጓለይ፣ ኣነ ክብሪ ኣበ" በላ። ሚካል ኣቦኣ ምዃኑ በታ ስም ዝጸውዓላ ስለ ዝፈለጠት፣ "ባባ፣ ንተመስገን ምሽ የፍቅሮ እየ፣ ዳንኤል ዝበለካ ኩሉ ሓሶት እዩ" በለቶ። ሽጋራ እናሰሓበት። ክብሪ ኣብ፣ "ዳንኤል እንታይ ስለ ዝገበረ እዩ ክሳብ ክንድዚ ጸቒጣ ትዛረበሉ?" በለ ብውሽጡ። ንሚካል ጓሉ በጻብዕቱ ገጻ እናደረዘ። ዳንኤል ንዘረባ ሚካል ኣብቲ መጀመርያ ደኣዩ ኣሰንቢድዎ እምበር ሎምስ ብዙሕ ኣይሰንበደን። ካብ ሓቂ ክሳብ ዘይረሓቐ ኣብ ነብሱ ኣሚኑ ክብድሆ ምዃኑ ተጠራጢሩ ኣይፈልጥን። ናብ ክብሪ ኣብ እናጠመተ ድማ፣ "ክብሪ ኣብ፣ ኣብቲ ደገ ኮይና ክንዕልል ደልየ ነይረ" በሎ። ክብሪ ኣብ ናይ ሕራይ ምልክት ርእሱ ነቕነቐሉ። ተመራሪሖም ወጹ። ኣብታ ናይ ሆስፒታል እንዳ ሻሂ ድማ ኣተዉ። ለስላሳ ኣዚዞም ነዊሕ ስቕ በሉ። "መጀመርያ እንቋዕ ደሓን መጻኻ" በሎ ዳንኤል ነቲ ሒዝዎ ዝነበረ ወረቓቕቲ ብኢዱ እናተንከፈ። "ተመስገን ኣብ ህይወተይ ብቐዳማይ ዝሰርዖ ዓርከይ እዩ። ናይ ነዊሕ ዓመታት ዕርክነት ኣለና። ዕርክነትና ካብ ክልቴና ሓሊፉ ናብ ስድራ ቤትና ከይተረፈ እዩ ሰጊሩ። ምስ ሚካል ክላለያ ከሎ ብሓንሳብ ኢና ነይርና" ኢሉ ኩሉ ድሕረ ባይታ ናይ ክልቲኦም የዕልሎ። ዘረብኡ ብምቕጻል፣ "ምናልባት ትፈልጦ ትኸውን ኢኻ፣ ንሱ እኳ ይፈልጠካ እዩ። ሚካኤል ዝበሃል ዓቢ ሓወይ ኣብ ኣሜሪካ እዩ ዝቕመጥ" ምስ በሎ፣ "ኣው፣ ያ፣ ያ፣ እወ፣ ይፈልጦ። ንሱ ሓውኻ እዩ?" በሎ ክብሪ ኣብ ኣመና ተገሪሙ። ዳንኤል ዘረብኡ ቀጸለ። "እወ፣ ንሱ ሓወይ እዩ። ኣብ ዝሓለፈ ኣዋርሕ ናብዚ መጺኡ ነይሩ። ናይ ኣጋጣሚ ክልቴና ክንዛወር ኢልና ምስ ወጻና፣ ቅድሚኡ ዝነበረ መዓልቲ ምስ ሚካል ተራኺቦም ነይሮም። ዕላሉ ወሓዚ እዩ ነይሩ። ሽዑ እየ ንሚካል ሽጋራ ክትሰቲ ዝረኣያ ሚካኤል ሓወይ ንኽሸይን ኢሉ ምስ ከደ ኣነ ይዛረባ። ድሓር ሚካል ይርድኣ። እናነብዐት ድማ ንተመስገን ክነግሮ ከም ዘይብለይ ትልምነኒ። ከም ዘይከውን ክነግራ ፈቲነ። ምኽንያቱ ተመስገን ማለት ኣነ እየ። ኣነ ማለት ከኣ ተመስገን ኢና። ኣብ መወዳእታ ንሓደ ሰሙን ዕድል ክህበኪ እየ። ካብኡ ክሓልፍ ግን ዓቕሚ የብለይን። ንተመስገን ክኸስሮ ኣይደልን እየ" ይብላ። በዚ ንሰማማዕ። ሚካል ንተመስገን ምሳሕ ክትዕድሞ ከላ፣ ኣብቲ ግዜ እቲ ንስኻ ዝነበርካሉ ማለት እዩ፣ ተመስገን ነጊሩኒ ኸይዱ። ግን ኣይነገርክዎን። ንብዓት ይኹን ልመና ሚካል ሕልናይ ወጊኡኒ። መቸም ድሕሪ ክንደይ ማለት እዩ፣ ናብ ሚካል ደዊለ የእሚነያ። ብጋህዲ የዕልልዮ፣ ተመስገን ዋላ ሓንቲ ይብለክን ኢለ ኣብ ቦታ ቆጸራ ክልቴና እናዕለልና ከለና ድማ ተመስገን ይኣቱ። ተመስገን ጽቡቕ ከም ዘይተሰምዖ ካብ ገጹ ኣንቢበዮ። ምስ ሚካል ድሕሪ ጽባሕ ክንነግሮ ምስ ተሰማማዕና ተመስገን ይእሰር። ሕጂ ሚካል ነዚ ሓቂ እዚ ተመስገን ከይሰምዖ ስለ ዝደለየት እያ ከምኡ ትብል ዘላ ኢሉ ካብቲ ኮካ ጎርዳዕ ኣበለ። ክብሪ ኣብ ጽን ኢሉ ድሕሪ ምጽናሕ፣ "ዘሕዝን እዩ። ዳንኤል፣ ኣደይ ብዛዕባኻ የዕሊላትኒ እያ። ላዕልን ታሕትን ትብል ከም ዘለኻ፣ ንስለ ቅዱስ ተግባር ሰብኣዊ ርህራሄ፣ ንስለ ዕርክነት በጃ ፍቕሪ ትኸፍል ከም ዘለኻ ፈሊጠ ኣለኹ። ሕጂ ኸኣ ኩሉ ትገብሮ ዘለኻ ምስዚ ዘዕለልካኒ ንዓይ እኹል መረዳእታ ወሲደ ኣለኹ" በሎ። ዳንኤል ነታ ኣብ መንከሱ ዘላ ጭሕሚ ብየማናይ ኢዱ እናደረዘ፣ "ሕጂ ንኹሉ ነገር ገዲፍና ንሚካል ናብ ቅድስቲ ማርያም ንውሰዳ። ኣነን ተመስገንን ብሓደ ዓውዲ ኢና ተመሪቕና። ኣብቲ ቦታ ዘሎ ዶክተር እውን መምህርና ዝነበረ እዩ። ከም ቀዳማይ ስጉምቲ ማለት እዩ። ብድሕሪኡ እንታይ ንገብር ከኣ ንግዜ ንገድፈሉ" በሎ ዳንኤል። ክብሪ ኣብ ድማ ጽቡቕ ሓሳብ፣ በል ንዓና ኢልዎ መሪሕዎ ሓፍ ብምባል ሕሰሙ ከፊሉ ወጸ። ዳንኤል ከኣ ኣሰሩ ሰዓበ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ሚካል ዘርእስታ ተኸታታሊት ልቢ ወለድ ዛንታና መበል 20 ክፋል ኣብዚ ክንዛዝም ኢና። ምርኻብና ኣብ መበል 21 ክፋል እዩ ክኸውን። ክሳብ ሽዑ ኣኣብ ዘለኹሞ ሰላምን ጥዕናን ብምምናይ ክንሰናበት ኢና። ወደሓንኩም።